ናይ ወርሒ ጥሪ 2019 ንምዕዋት ሽዱሽተ ተጻወትቲ ተረቒሖም ኣለዉ። ካብ 1994 ጀሚሩ ን25 ዓመታት ንብሉጻት ተጻወትትን ኣሰልጠንትን ዝዕደል ወርሓዊ ሽልማት እዩ። ኣብ ተጻወትቲ ናይ ፈለማ ተዓዋቲ ናይ ሽልማት ዝኾነ ኣጥቃዓይ ክለብ ቶተንሃም ዝነበረ ጀርመናዊ ጀርገን ክሊንስማን እዩ። እንግሊዛውያን ስቴቨን ጀራርድን ሃሪ ኬንን ሸሽዱሽተ ግዜ ብምዕዋት ብቐዳምነት ክጽውዑ እንከለዉ፣ ሮቢ ፎውለር፣ ዴኒስ ቤርካምፕ፣ ክሪስቲያኖ ሮናልዶ፣ ሃሪ ኬን፣ ጄሚ ቫርዲ፣ ሞሓመድ ሳላሕን ኣከታቲሎም ዝተዓወቱ ተጻወትቲ እዮም። ብዘይካዚ መሓመድ ሳላሕ ኣብ ሓደ ዓመት ሰለስተ ግዜ ብምዕዋት ብፍሉይ ክጥቀስ እንከሎ፣ ማንቸስተር ዩናይትድ ዝበዝሑ ተጻወትታ ኣብዚ ሽልማት ብምዕዋት ብቐዳምነት ትጽዋዕ። ካብ ኣሰልጠንቲ ቀዳማይ ነዚ ሽልማት ዝረኸበ ድማ ስኮትላንዳዊ ኣሰልጣኒ ማንቸስተር ዩናይትድ ሰር ኣሌክስ ፈርጉሰን እዩ። ፈርጉሰን ብሉጽ ኣሰልጣኒ ናይዚ ወርሒ ዝብል ሽልማት 27 ግዜ ብምዕዋት በዓል ክብረ ወሰን ክኸውን እንከሎ፣ ፈረንሳዊ ኣርሰን ቬንገር 15 ግዜ ጥራይ ብምዕዋት ካልኣይ ኮይኑ ይስራዕ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ነዚ ሽልማት ኣከታቲሉ ኣርባዕተ ግዜ ብምዕዋት ብፍሉይ ክጽዋዕ እንከሎ፣ ኣሰልጣኒ ሃሪ ሬድናፕ ምስ ሽዱሽተ ክለባት ፕሪምየር ሊግ ብምዃን ሓሙሽተ ግዜ ተዓዊትሉ ኣሎ። ዝኸበርኩም ኣፍቀርቲ ስፖርት፣ እምበኣር ንሎሚ እውን ናይ ዝሓለፈ ወርሒ ጥሪ 2019 ብሉጻት ንምዕዋት ሽዱሽተ ተጻወትትን ሰለስተ ኣሰልጠንትን ተመሪጾም ይርከቡ። ነዚ ዝድህስስ መደብ ስዒቡ ይቐርብ ኣሎ፣ ምክትታልኩም ንዕድም። ኣሰልጣኒ ክለብ በርንሊ ሾን ዳይች ኣብ ወርሒ ጥሪ ነታ ብሕማቕ ዝጀመረት ክለቡ ፍሉይ ለውጢ ብምምጻእ ኣብ ኣርባዕተ ግጥማት ከይተሳዕረት ክትወጽእ ኣኽኢልዋ። ክለብ በርንሊ ብፍላይ ኣብ ግጥም ኣንጻር ሃደርስፊልድ ንፉልሃም ተመሪሓ ድሕሪ ምጽናሕ ካብ ድሕሪት ተበጊሳ ዓወት ዘመዝገበትሉ ብምንባሩ ኣሰልጣኒ ብዝገበሮ ምቅያር ተጻወትቲ ኣብ እዋኑ ተናኢዱ ምንባሩ ይዝከር። በርንሊ ኣብ ወርሒ ጥሪ ካብ ዘካየደቶ ካልእ ግጥማት ምስ ንርኢ ናብ ዋትፎርድ ተጓዒዛ ብዘይ ሸቶ ክትፈላለ እንከላ ናብ ሜዳ ኦልድ ትራፎርድ ተጓዒዛ ዓወት ከተመዝግብ ተቓሪባትሉ ዝነበረትን 2-0 ክትመርሕ ድሕሪ ምጽናሕ ኣብ መወዳእታ ብዝተመዝገብኣ ክልተ ሸቶታት ነጥቢ ተማቒላ ብምውጻኣ ዳርጋ ንዓወት ሪኣ ስኢናቶ ክበሃል ይከኣል። ኣሰልጣኒ ክለብ ሳውዝሃምፕተን ነታ ደኺማ ዝነበረት ክለቡ ኣብ ወርሒ ጥሪ ኣበራቢርዋ ጥራይ ዘይኮነ ትንፋስ ሰኺዑላ ክበሃል ይቐልል። እቲ ኣውስትርያዊ ኣሰልጣኒ ነታ ክለቡ ካብ ድሕሪት ተበጊሱ ብምስጓም ኣብዚ ወርሒ ብሉጽ ንምዃን ተረቒሑ ኣሎ። ሳውዝሃምፕተን ናብ ሜዳ ቸልሲ ስታምፎርድ ብሪጅ ተጓዒዛ ብዘይ ሸቶ ብማዕረ ተፈላልያ። ቀጺላ እውን ናብ ሜዳ ሌስተር ሲቲ ተጓዒዛ ናይ 2-1 ዓወት ብምምዝጋባ ሞራላን ነጥባን ክብ ከተብል ክኢላ ኣላ። ብምቕጻል ኣብ 19 ጥሪ ንኤቨርተን ኣብ ሜዳ ዓዲማ ኣብ ዘካየደቶ ግጥም ናይ 2-1 ዓወት ብምምዝጋብ እቲ ኣሰልጣኒ ዘካየዶ ለውጢ ንጹር ኣብነት እዩ ነይሩ። ራብዓይን ናይ መወዳእታን ግጥም ናይቲ ወርሒ ድማ ኣብ ሜድኣ ንክሪስታል ፓላስ ኣኣንጊዳ ክሳብ ጸወታ ዝዛዘም 13 ደቂቕ ዝተርፎ ተመሪሓ ድሕሪ ምውዓል ጄምስ ዎርድ ብዘመዝገባ ሸቶ ነጥቢ ተማቒላ ብምውጻእ ብሉጽ ወርሒ ዘሕለፈት ክለብ ንምግባራ ኣሰልጣኒ ዝነበሮ ብልሓት ልዑል ምንባሩ ኣየጠራጥርን። ናይ ቅድም ኣጥቃዓይ ክለብ ማንቸስተር ዩናይትድ ሶልሻየር ግዝያዊ ኣሰልጣኒ ዩናይትድ ኮይኑ ድሕሪ ምምላሱ ንደገፍቲ ናይታ ክለብ ንሞሪኖ ክርስዑን ንፈርጉሰን ክዝክሩን ገይርዎም እዩ። ሶልሻየር ኣብ ወርሒ ጥሪ ሰለስተ ዓወት ሓደ ማዕረ ውጽኢት ብምምዝጋብ ብሉጽ ውጽኢት ኣመዝጊቡ ይርከብ። ማን ዩናይትድ ካብ ክትረኽቦ ዝግባኣ ዝነበረ 12 ነጥቢ 10 ነጥቢ ብምርካብ ነጥባን ሞራላን ክብ ኣብ ምባል ዓቢ ተራ እዩ ተጻዊቱ። ማንቸስተር ዩናይትድ ናብ ሜዳ ኒውካስልን ቶተንሃምን ተጓዒዛ ሽዱሽተ ነጥቢ ሒዛ ክትምለስ እንከላ ንብራይተን ዓዲማ ድማ 2-1 ብምዕዋት ሰለስተ ተኸታታሊ ዓወት ኣመዝጊባ። ኣብቲ 29 ጥሪ ንበርንሊ ዓዲማ ዘካየደቶ ግጥም ክሳብ 87 ደቂቕ 2-0 ተመሪሓ ድሕሪ ምውዓል እቲ ኣብ ዘመነ ሞሪኖ ደሃይ ኣጥፊኡ ዝነበረን ምስ ምምጻእ ኦሊ ጉናር ሶልሻየር ከም ኮኾብ ዝደመቐን ፖል ፖግባ ተኸላኻላይ ሊንደሎፍን ብዘመዝግበወን ሸቶታት 2-2 ብምፍልላይ ናይ ዘይተሰዓርነት ክብራ ዓቂባ ነጥቢ ተማቒላ እያ ወጺኣ። ሓላው ልዳት ክለብ በርንሊ እንግሊዛዊ ቶም ሂተን ኣብ ወርሒ ጥሪ ካብ ኩሎም ሓለውቲ ልዳት ብፍሉይ ደሚቑ ዝተረኣየሉ ወርሒ እዩ ነይሩ። ቶም ምስ ቀዳሞት 11 ክስለፍ ናብ ጸወታ ድሕሪ ምምላሱ፣ እታ ጋንታ ምምሕያሽ ከተርኢ እንከላ፣ ኣብ ዘካየደቶ ኣርባዕተ ጸወታታት ከይተሳዕረት እያ ንወርሒ ጥሪ ዛዚማቶ። ንሱ ኣብ ዋትፎርድ ሸቶ ከይተመዝግቦ ክወጽእ እንከሎ፣ ኣብ ሜዳ ዋትፎርድ ልዕሊ ዴቪድ ደህያ ደሚቑ ወጺኡ። ኣጥቃዓይ በርንማውዝ ኖርዌጃዊ ጆሽዋ ኪንግ ኣብ ዝሓለፈ ወርሒ ጥሪ ንተኸላኸልቲ ሕማም ርእሲ ክኾኖም ከሎ፣ ሰለስተ ሸቶታት ከመዝግብ ክኢሉ እዩ። ሸሞንተ ኳዕሳሱ ናይ ሸቶ ዕድላት እውን ፈጢሩ እዩ። ብዘይካዚ ጆሽዋ ሓንቲ ኣሲስት ክገብር እንከሎ፣ በርንማውዝ ኣብ ኣርባዕተ ግጥማት ክልተ ዓወት፣ ሓደ ማዕረ፣ ሓደ ስዕረት ኣመዝጊባ እያ። በርንማውዝ ኣብ ሜዳኣ ሓያል ኮይና ዝቐረበትሉ ወርሒ ጥሪ ምስ ዋትፎርድ 3 ብ3 ክትፈላለ እንከላ፣ ጆሽዋ ኣብቲ ክለቡ ንዌስትሃም 2-0 ዝረታዓትሉ ግጥም ሓንቲ ሸቶ ከመዝግብ እንከሎ፣ ብሉጽ ምንቅስቓስ ኣካይዱ ምንባሩ ይዝከር። ብዘይካዚ በርንማውዝ ኣዝዩ ፍሉይን ገፊሕን ዓወት ኣንጻር ቸልሲ ዘመዝገበትሉ ወርሒ እዩ ነይሩ። ጆሽዋ ኪንግ ክልተ ሸቶታት ከመዝግብ እንከሎ፣ ዴቪድ ብሩክ ዘመዝገባ ሸቶ እውን ሃንዳሲኣ ንሱ እዩ ነይሩ። በርንማውዝ ንቸልሲ 4-0 ኣብ ዘዕነወትሉ ጸወታ ብሉጽ ናይቲ ግጥም ተባሂሉ ምጽውዑ ይዝከር። ኣሌክሳንደር ላካዜት ኣብ ወርሒ ጥሪ ሰለስተ ሸቶታት ብምምዝጋብ ድሙቕ ወርሒ ብምሕላፉ ምስ ብሉጻት ተጻወትቲ ክስራዕ በቒዑ። ኣርሰናል ኣብ ወርሒ ጥሪ ኣብ ዘካየደቶ ኣርባዕተ ግጥማት ምስ ሰለስተ ለንደናውያን ክለባት ቸልሲን ዌስትሃምን ፉልሃምን ከምኡውን ኣንጻር ካርዲፍ ክኸውን እንከሎ ሰለስተ ዓወት ከተመዝግብ ከላ ሓንቲ ድማ ስዕረት ኣመዝጊባ ሓሊፋቶ። ኣብ ፈለማ ንፉልሃም ዓዲማ 4-1 ዝተዓወተትሉ ግጥም ላካዜት ሓንቲ ሸቶ ከመዝግብ እንከሎ ኣብ ግጥም ኣንጻር ቸልሲ እውን ሓንቲ ሸቶ፣ ኣብ ግጥም ኣንጻር ካርዲፍ ደጊሙ ሓንቲ ሸቶ ኣመዝጊቡ ንኣርሰናል በዓል ውዕለታ ንምዃን ኣብ ቃልሲ ይርከብ። ኣርሰናል ኣብ ወርሒ ጥሪ ካብ ቸልሲ 3 ነጥቢ ክትረክብ እንከላ ብዌስትሃም ምስዓራ ንደገፍታ ከተሐጉሶም ኣይከኣለትን። ተኸላኻላይ ማንቸስተር ዩናይትድ ቪክቶር ሊንደሎፍ ብሉጽ ብቕዓቱ ኣብ ወርሒ ጥሪ ተራእዩ። ንሱ ድሕሪ ምምጻእ ሶልሻየር ቀዋሚ ቦታ ክረክብ ምጅማሩን ካብ ግዜ ናብ ግዜ ርኡይ ለውጢ ከርኢ እንከሎ፣ ክለቡ ኣብ መስመር ምክልኻል ዘለዋ ሃጓፍ ክሽፍን በቒዑ። ቪክቶር ሊንደሎፍ ኣብ መስመር ምክልኻል ሓሊፉ ኣንጻር በርንሊ ሸቶ ብምምዝጋብ ሞራል ናቱን ናይ ክለቡን ሓፍ ከብልን ንጋንትኡ ካብ ስዕረት ተናግፍ ወሳኒ ሸቶ ብምምዝጋብ ብሉጽ ናይዚ ወርሒ ንምዃን ምስ ብሉጻት 10 ተሰሪዑ ይርከብ። ኣጥቃዓይ ማንቸስተር ዩናይትድ ማርኮስ ራሽፎርድ ኣብ ወርሒ ጥሪ ሰለስተ ሸቶታት ብምምዝጋብ ደሚቑ ዝቐረበሉ ወርሒ ነይሩ። ብፍላይ ኣብ ግጥም ኣንጻር ቶተንሃም መዐወቲት እንኮ ሸቶ ብምምዝጋብ ብንኡሱ ንክለቡ በዓል ውዕለታ ኮይኑ ይርከብ። ብዘይካዚ ኣንጻር ብራይተንን ኒውካስልን ሓሓንቲ ሸቶታት ኣመዝጊቡ ምንባሩ እውን ኣይርሳዕን። እንግሊዛዊ ኣካፋሊ ክለብ ሳውዝሃምፕተን ጄምስ ዋርድ ካብ መስመር ምክልኻል ሓሊፉ ኣብ ሰለስተ ተኸታታሊ ግጥማት ሸቶ ብምምዝጋብ ልዕሊ ኣጥቃዕቲ ዝደመቐሉ ወርሒ እዩ ኣሕሊፉ። ኣብ ግጥም ኣንጻር ሌስተር ሲቲ ቀዳመይቲ ሸቶ ብፍጹም ቅላዕ ከመዝግብ እንከሎ፣ ኣብ ግጥም ኣንጻር ኤቨርቶን ቀዳመይቲ ሸቶ ብምቑጻሩ፣ ኣንጻር ክሪስታል ፓላስ እውን ማዕረ እትገብር ሸቶ ኣብ ሰኪዔት ኣወሃሂዱ እዩ። ኣብ ዝሓለፈ ጸወታታት ናይዚ ዓመት ሸቶ ከየመዝገበ ድሕሪ ምጽናሕ፣ ኣብ ወርሒ ጥሪ ጥራይ ዘመዝገቦ ሸቶታት ሰለስተ በጺሑ ኣሎ። ሳውዝሃምፕተን ኣብ ወርሒ ጥሪ ከይተሳዕረት ክትወጽእ ካብ ዘኽኣልዋ ተጻወትቲ ብቐዳምነት ዝጥቀስ ጄምስ ዋርድ እዩ። ክቡራት ተኸታተልትና፣ ብወገንኩም መን ክዕወት እዩ ትብሉ? እቲ ምስ ሓሙሽተ ተጻወትቲ ዝወዳደር ዘሎ እንኮ ሓላው ልዳት ቶም ሂቶን ዶ ወይስ ካብቶም ቀሪቦም ዘለዉ ኣርባዕተ ኣጥቃዕቲ ኣብ ልዕሊ ቸልሲ ብሉጽነቱ ዘርኣየ ጆሽዋ ኪንግ? ወይሲ ሰለስተ ሸቶታት ዘመዝገበ ላካዜት? ወይስ ኣንጻር ቶተንሃም መዐወቲ ሸቶ ዘመዝገበ ራሽፎርድ? ወይስ ኣከፋፋሊ ጀምስ ወይ ተኸላኸላይ ዩናይትድ ቪክቶር ሊንደሎፍ? ግምታትኩምን ርእይቶታትኩምን ከተካፍሉና ዕድሜና ነቕርብ። እምበኣር ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።